የቐንየለይ ኣለኹ ጎተና ሓወይ። Thank you። 2. Baidu 002. ኦኬ፣ ሕራይ፣ ሕራይ። ጽንሑ ንበሉ ክድይብ ሓንሳእ። Edit, type of text. ኦኬ። File. ዓቕሊ ጽበት። ኖ፣ ጻዕዳ። ኦኬ። መን ረኺቡኒ? ጋኔን ዶ ተረኺቡኒ፣ ጋኔን ጎድፍ። ክሳደይ ጓዕጺጹ መልሓሰይ ዝዓጽፍ። ጋኔን ዶ ተረኺቡኒ፣ ጋኔን ቅርዓት። ጎረርኡ ከጥልል ብንብዓት። ኣብ ዝባነይ ዘዝንብ እልቢ መዓት። ጋኔን ዶ ተረኺቡኒ፣ ጋኔን በረኻ፣ እዘን መሓውረይ ዝተሓላለኻ። ጋኔን ዶ ተረኺቡኒ፣ ጋኔን ቀላቕል፣ ገፍ ዘበለኒ ሕልፍ ክብል። ጋኔን ዶ ተረኺቡኒ፣ ጋኔን ፍርቂ ለይቲ፣ ተንከስ እኮ ዘይበልኩ ኣብቲ ሰዓት እቲ። ጋኔንስ ረኺቡኒ ኣሎ፣ እቲ ዝገነነ፣ ልዕሊ ኣጋንንቲ ስልጣን ዝደኮነ። ጉዳየይ ቋጺርዋ ከም ዘይትፍታሕ፣ ጥራሕ ኢደይ ይጸንሓ ንጽባሕ፣ ጽባሕ ድማ ትወልደለይ ጽባሕ። ወሪድዎ ጋኔን ዘለዎ ዓለሙ፣ ምሩር ደኣ ኮይኑ እቲ ስሙ፣ እንሆ እንዶ ሰብ ጋኔን ዝሓለፎ፣ እከይ ዘበለት ሓንቲ ዘይትተርፎ። ዓቕሊ ጽበት። ኦኬ፣ ሕራይ። ያ፣ ናይ ብሓቂ፣ ጋኔን ሰፊርዎ ሃገርና። ክንምዕብል፣ ክሕሸና፣ ክንረብሕ፣ ክንስስን ዘይደሊ ጋኔን። ኣይ ቲንክ ና ኢልና ሓንጊርናዮ ዝኣተና፣ ግን ከኣ ንጥፍኣትና ትሰርሕ ኣረሚን ጋኔን። ብዘይ ቀልዓለም። ያ፣ ጽብቕቲ ግጥሚ ይርጋለም ሓፍተይ። ኩሉ ግዜ ግጥምኺ ይፈትዎ እየ እሞ ይእክቦ እየ። ካብኡ ተበጊሰ ከኣ ሕጂ ደስምዖ ዘለኹ ፍቓድኪ ዘይምሕታተይ ግን ኣቐዲመ ይቕሬታ ይሓትት። ምናልባት፣ ኣብ ዳንኤል ክምለስ እንድሕር ኮይነ፣ ዳንኤል እንተልዩ፣ እስኪ፣ ዳንኤል ሓወይ፣ ድሕር ኣብ ማይክሮፎን ክትመጽእ ክኢልካ ጽቡቕ ነይሩ። ወይ ዝኾነ ካብ ቤተሰብ። ኦኬ፣ ሓድነትና ሓፍተይ ወጺኡ ከይከውን ምናልባት እስኪ ረኣዮ። ኣለኹ፣ ኣለኹ ጎተና። ቴንክ ዩ። ሰምዓካ ኣለኹ ዳንኤል ሓወይ፣ ሰምዓካ ኣለኹ። ንምስጋና ቀሪብካያ ዲኻ ዋላ በይንኻ ኢኻ ዘለኻ? ያ፣ ናይ ምስጋና ኣብያትኒ፣ ዋላ ቴድሮስ እውን ንሞጎስ ክፍትነሉ ኣሎ መስለኒ፣ ተኣብዮም ኣላ። ደሓን፣ ጸገም የለን። እሞ ንዓኻ ክሓተካ ኣነ፣ ኣይ ቲንክ እቲ ስርዓት ካብ መጀመርታ ካብ ዝኣስሮም ስጋዕ ሕጂ ከምዛ ምንም ዘይገበረ፣ ምዕጉቲ እውን እንትኾን ቃል ኣየውፅአን ኣይተዛረበን። ኣሲረዮም ኣለኹ ኢሉ እውን መረጋገፂ ይሃበን። ኢንፋክት ኣብ ገለ ገለ ሲ ኣይፈልጦምን እየ ዝብል ከም በዓል ጆሽዋ፣ ወላ ብናይ ወፃኢ ጋዜጠኛ ተሓቲቱ ኣይፈልጦን እየ ጆሽዋ ኢሉ እዩ ዝኽሕድ። ብኻልእ ኣዘራርባ ንጆሽዋ ምኽሓድ ንኹሎም ነቶም ኣሲርዎም ዘሎ ምኽሓድ ኮይኑ ይስምዓካ። ብኣንጻሩ፣ ኣብ ዝተፈላለየ ቦታታት ብፍላይ ኣብ ሶሻል ሚድያ ግን፣ ዝተፈላለዩ፣ ዘሰንብዱ ዜናታት ይወፁ እዮም። ንኣብነት ሓደ ግዜ፣ እቲ ሓላዊኦም እየ ነይረ፣ ዋርዲኦም እየ ነይረ በሃሊ ዝነበረ፣ ሓውና ኢዮብ ባህታ ዝሃቦ ምስክርነታት ነይሩ። ንሱ እውን ዘይጽቡቕ እዩ። ኣብ ገለ ገለ እውን ብዘይ ሓላፍነታዊ መንገዲ ኣብ ፌስቡክ፣ ኣብ ካልእ፣ ዘሕዝን ነገራት ይረአዩ። ዳርጋ፣ መርድእ እውን ብኣገባብ ኣለዎ ክትነግር እንተኾንካ። ከምዚ ዝዓይነቱ ክትርእዩ ከለኹም፣ ኣብ ዝተፈላለየ ክትሰምዑ ከለኹም እንታይ ይስምዓኩም? ብርግጽ፣ ኣማኑኤል ይኹኑ ካልኦት እቲ ስርዓት ሒዝዎም ኣሎ ኢልኩም ዶ ትኣምኑ? ምናልባት ንሕና ንሰምዖ ዘለና ኣብ ፌስቡክ፣ ኣብ ገለ ዝወጽእ ንዓና እውን የሰንብደና እዩ እሞ፣ በዚ ኣጋጣሚ ዝተረኺቡ ከሎ፣ ከምዚ ዝዓይነቱ ትም ኢሉ ብዘይ ሓላፍነታዊ መንገዲ ክወጽእ ከሎ፣ እቲ ሒዝዎም ዘሎ ስርዓት፣ ሓላፍነት ክስምዖ እንዳተገብኦ፣ ብሓላፍነት ደረጃ ክሕተት እንዳተገብኦ፣ ብሓላፍነት ዘይሕተቱ ወገናት፣ ከውጽእዎ ከለዉ፣ እቲ ናታቶም ህይወት ወይ ምህላው ደይ ምህላው፣ ንዓኻትኩም ከም ስድራ ከመይ የብለኩም፣ ከመይ ይሃስየኩም? ምናልባት እዚ እውን እቲ ህዝቢ ክሰምዖ ስለ ዘለዎ እየ ከምኡ ዝሓተካ ዘለኹ ዳና ሓወይ። Thank you። ያ፣ ብርግጽ፣ ስምዓ ኣለኹ ድየ? ስምዓ ኣለኹ? ንሰምዓካ ኣለና፣ ንሰምዓካ ኣለና። ያ። እወ፣ ማለት፣ ኤኮ ይገብር ኣሎ። ኦኬ፣ ክወርደልካ እየ፣ ሓራይ ክወርደልካ እየ። ሕጂ ቀጽል። እወ፣ ኣብ ኤርትራ እቲ እንታይ እዩ እቲ ጸገም? ኣብ ኤርትራ ዘሎ ስርዓት ምስ ማንም ስርዓታት ኣብ ዓለም ከተወዳድሮ ኣይትኽእልን ኢኻ። ማለት እገርም እዩ። እቲ ደይንቡር፣ ከምዚ ዓንተው ሞጎስ ዝበሎ፣ እንዳላማመደ እንዳላማመደ፣ ኣብ ዝተናውሐ እዋን ነቲ ዘይንቡር ከም ንቡር ተቐቢልናዮ ኢና ንጓዓዝ ዘለና ከም ኤርትራውያን። ናይ ኣጋጣሚ ክሳይ ኮይኑ ማለት እዩ፣ ናይ ሕማቕ ኣጋጣሚ ኮይኑ። ኣብቲ ኣብ ኤርትራ ዘሎ መንግስቲ፣ ማለት እዚ ኣካውንታቢሊቲ ዝበሃል ነገር የለን። ኣብ ተሓታትነት የለን ኣብ ናይ ኤርትራ መንግስቲ ነው። ካልኦት መንግስታት ሲ፣ ወይ ሰላማዊ ሰልፊ ጌርካ ዲኻ ካልእ፣ ብዝተፈላለየ መልክዓት ገለ ነገር ክስታይ ክገብሩ፣ ከም ሪስፖንስ ገለ ክገብሩ፣ እሱራቶም ድዮም ክፈትሑ ወይ ገለ ቁሩብ ክምለሱ ትሪኦም ኢኻ። ኣብ ኤርትራ ከምኡ የለን። ማለት ሲ እቲ ዘሎ ስርዓት ብሓደ፣ ኩላትና ከም ንፈልጦ ብሓደ ሰብ ዝኸይድ ስርዓት እዩ። ሕሉፍ እዚ ንዕቀትን ብድዐን ኣለዎ ኣብ ልዕሊ እቲ ህዝቢ። ስለዚ መን እዩ ንዓይ ዝሓተኒ ዓይነት እዩ። እቲ መንግስቲ ሕጂ ብዛዕባ ኣማኑኤል ይኹን ካልኦት እሱራት ኣነ ኣሲረዮም ኣለኹ ኢሉ ብዛዕባኦም እውን ሓደ ክሳይ ክህብ ዳርጋ ዘይትጽበዮ ነገር እዩ። ሕጂ እንታይ ደኣ እቲ ሰብ ብክሳይ ዘውፅኦ ኢንፎርሜሽናት ኣሎ፣ ብሕጓ ዝወፅእ ማለት እዩ። ኣነ ከምዚ ርእዮም ነይረ፣ ከምዚ ክኾኑ እዮም፣ ኣብ ካልእ ቦታ ኣሰጋጊሮሞም ኣለዉ ወይ ክፍትሑ እዮም ዝብል ብዙሕ ነገራት እውን ኣሎ። እቲ ናታቶም መስዋእቲ እውን ክሶ ተሰዊኡ ኣሎ ገለ ዝብል። ከም ኩሉ እቲ ስድራ፣ ከም ኩላትና ኣብቲ ሶሻል ሚድያ ዝፍኖ ነገር ኢና ንከታተል። ምክንያቱ ከምዚ ዝበልካዮ እቲ መንግስቲ ወላ ሓንቲ ነገር ኦፊሻሊ ብዛዕባኦም ክውፅእ ስለ ዘይክእል፣ ከውፅእ እውን ስለ ዘይትፅበዮ ማለት እዩ። እታ ናይ መጨረሻ ደላ ሪላያብል ዝኾነት ሶርስ ክትእመን ትኽእል ነገር እታ እዛ ዝጠቐስካያ ናይ ኢዮብ ባህታ ብ2010 እሱ ኣብቲ ክሳይ ሓለዋ ስለ ዝነበረ፣ መጀመርያ ዝሃቦ ቃለ መጠይቕ፣ ድሓር እውን ኤልሳ ጭሩም ከይዳ ሓቲታቶ ነይራ መስለኒ። ኣብኡ ብዛዕባኦም መን ከም ተሰውአ፣ መን እውን ብሂወት ኣብቲ ክሳብ እዋን እቲ ከም ዝነበረ ጠቒሱ ነይሩ። ኪንኡ ግን ከምዚ ሩመርስ ጥራሕ እዩ፣ በቃ ወረ ድመፅእ፣ ናይ ሳክቲዝም ኢሉ ሓደ ዝፅሕፍ ነይሩ፣ መን ምዃኑ ዘይፍለጥ። ኣብ ካልእ ካልእ ዘቕርቦ ዝነበረ ነገራት ብዙሕ ተኣማንነት ስለ ዝነበሮ፣ ነቲ ናቱ እውን ከም ክሳብ ክትወስዶ ትኽእል ኢኻ። መን ምዃኑ እቲ ሰብ ኣይፍለጥን እዩ፣ ናይ ክሳይ ናይ ሽም ስለ ዝጥቀም ዝነበረ። ንሱ እውን ዝሃቦ ክሳይ ነይሩ፣ መን መን ብሂወት ከም ዝተረፉ፣ ክሳብ ናይ ሎሚ 3 4 ዓመት መስለኒ፣ ናይ ሎሚ እዎ 3 ዓመት ምዃኑ እዩ። ግን ኣብ ካልእ ቦታ ክወስድዎም ምዃኖም እውን ጠቒሱ ነይሩ ማለት እዩ። ብዓብዩ እቲ ኣብ ዒራዒሮ ኣለዉ ድዮም እውን እኮ ሕቶ እዩ። ኣብ ዒራዒሮ ድዮም ዘለዉ፣ ኣብ ካልእ ትሰምዕ ኢኻ። ሕጂ እቲ ከምኡ ክስማዕ ከሎ ማለት ሃስያ እዩ ነቲ ስድራ ቤት እምበር ወላ ሓንቲ ክሳይ ደረስርሰሉ ነገር እውን የለን። ደይ ተሰውኡ ኣብ ዝሓለፈ እዋን ገሊኦም ተሰዊኦም ኢሎም ጠቒሶሞም፣ ብድሕሪኦም እሱ ከም ህልዋት ዝጠቐሶም ሰባት ኣለዉ። እዚ ሕጂ ጌጋ እዩ ናይ ብሓቂ። ግን ንመን ኢኻ፣ ከም ስድራ ንመን ኢኻ ክትወቅስ ዘለካ? ሰብ ኣብኡ ጥቕኦም ነይረ፣ ሕክሞም ነይረ፣ ክስቶ ንክስቶ ረኺበዮ ሲ ኣብ ኣስመራስ ኣብ ሓደ ቦታ ተራኺብናስ ሓኪሞም ዝነበረስ ከምዚ ከምዚ ኢልኒ ዝመፅእ ክሳይ ኣሎ፣ ወረታት ኣሎ። ሕጂ ነቲ ከምዚ ኣብ ልዕሊ ኣብቲ ቁስልኻስ ከምዚ ዕንጨይቲ ክሳይ ምስዳድ እዩ። ካብኡ ሓሊፉ ግን ሓደ ተኣማንነቱ ክሳብ ክንደይ እዩ? ድሓር መብዛሕትኡ ድማኒ ኣሉታዊ ክሳይ ዘለዎ እዩ እቲ ዝመፅእ ወረታት። ብዓብዩ ግን እቲ ንሕና ሕጂ ብፍላይ እቲ ንሕና ከምቲ ዓንተ ወዲ ጠቐስኮ ነቶም ኣሕዋቱ ቅልል ዝብል ይኸውን ካብቶም ነቶም ስድሩ። እቲ ንሕና ሕጂ ብዝተኻእለ እቶም ስድራ ከይሰምዕዎ ነዚ ከምዚ ዓይነት ነገራት ኢና ንፅዕር። ምክንያቱ ሓደ እቲ ክሳዩ ዘይተረጋገፀ ነገር፣ ሓቅነቱ ዘይተረጋገፀ ነገር ክሳብ ዝኾነ ሲ እንታይ ገበሩ ኢልና ብዝተኻእለ ንሶም ከይሰምዕዎ እዩ ዝግበር ማለት እዩ። እቲ ፅቡቕነቱ መብዛሕትኡ ብፌስቡክ ብገለ እዩ ድፍኖ። እተን ማዕከናት ዜና እውን ንዕኡ ከም ሪፈረንስ ወሲደን ኣየቃልሕኦን እየን እምበር፣ ያ፣ እቲ ዋላ ኣለዉ ብሂወት እንተበለካ ሲ እቲ ኣሉታዊ ጎኑ እዩ ካብቲ ክሳዩ ዝመዝን። ሓደ ክትቅበሎ፣ ኦኬ፣ እንታይ እዩ መረጋገፂ ኣለዎ ከም ዘለዉ ኸ? ሓንቲ እታ ክሳብ ሕጂ ብኦፊሻል ሚድያ ዝወፀት ናይ ብቐዳማይ ናይ ዳዊት ኢሳቅ ነይራ ማለት እዩ። ንሱ ብሂወት ከም ዘሎ ናይ ስዊድን ማዕከናት ዜና ደውፅኣ ንሳ ምናልባት ንሱ እንተሎሲ እቶም ካልኦት ከ ክህልው ይኽእሉ እዮም ኢልካ ከዓ ተስፋ ትገብር ንሱ። ካልእ ግን ካብ ሩመር ሓሊፉ ሲ ሓቅነቱ ንኸተረጋግፅ ኣሸጋሪ ስለ ዝኾነ፣ እቲ ድመፅእ፣ እቲ ድጋዋሕ ዜና ኣሉታዊ ይኹን ኣወንታዊ ይኹን፣ ተደይ ኣጨኒቕካ ንቁስልኻ ካልእ ክሳይ ተደይ ወሲኹሉስ ደረስርሰካ ነገር ኣይኮነን። ኣይ ኖ፣ ያ፣ ሓቅኻ፣ ሓቅኻ። እሞ ክልተ ሕቶ ክሓትት እሞ ድሓር ናብ ህዝቢ ክንገድፎ። ንዓኻ ክሓተካ እየ ዳኒ፣ እንድሕር ደኣ ድምልኡሎም ከዓ ድሓን ክምልኡሉ ክእሉ እዮም ክልቲኦም መጎስን ይርጋለምን ክምልኡሉ ክእሉ እዮም። ኣነስ ሓንቲ እንታይ ክሓተካ ደልየ፣ ከምዚ ዓንቶይ ሓፍትና ይርጋለም ተንብቦ ዝነበረት ዝዓይነቱ ብሽም ምስጋና ዝተጻሕፈ ብዙሕ ጽሑፋት፣ ግጥምታት ገለ ክህሉ ክእል እዩ። ኣይ ቲንክ እቲ ስርዓት ብጀካ እቲ ብግፍዓዊ ማእሰርቲ ምእሳሩ ናቶም ድሃይ ከም ዘይግበር ምግባሩ ከረስዓና ደልዩ እዩ። በቃ ከም ዘይነበሩ ክገብሮም ስለ ዝደለየ ክነውፅኦም ሓይሊ እንተዘይረኸብና ኣብዚ ሰዓት እዚ ግን ከም ድዝከሩ ከም ዘይርስዑ ምግባር ግን ሓደ ካብቲ ስራሕና ክኸውን ግን ይግብኦ እዩ። እሱ ከዓ ከምዚ ናይ ሎም መዓልቲ ፕሮግራማት ብምድላው ብሽሞም ክንዛረብ ብምውዓል፣ ፃውዒት ንክፍትሑ ፃውዒት ኣብ ንህዝቢ ይኹን ንዝተፈላለዩ መንግስቲ ኤርትራ ብውዕል ደረጃ ተመዝጊቡሎም ዘሎ ካብ UN ጀሚሩ ካብ AU ጀሚሩ ካልኦት ካልኦት ናይ ሰብኣዊ መሰላት ተጣበቕቲ ኣብኣቶም ጥርዓንካ ብምቕራብ፣ ካልእ ካልእ ክኸውን ይኽእል እንድዩ። ግን ብቐረባ ብዓቕምና ክንገብሮ ንኽእል ከዓ ኣትሊስት እቲ ንኡስ ወለዶ እውን ከይርስዖም እንታይ ዓይነት ኣያታት ከም ዝነበርዎ፣ እንታይ ዓይነት ሓለይትን ሓብሓብትን ከም ዝነበርዎ ክፈልጥ ዋላ እቲ ንኡስ ወለዶ እውን ካበይ ዓይነት ተኾሊፉ ከም ዘሎ፣ እንታይ ዓይነት ተቆፂዎ ከም ዘሎ ንክፈልጥ፣ ኣይ ቲንክ ካብቲ ሃፍታም ዝኾነ ፅሑፋት፣ ግጥምታት ኣኪብካ ከም መፅሓፍ ምግባርሲ በቲ ሓደ እቲ ሽሞም ነባሪ ክኸውን፣ በቲ ካልኣይ እቲ ስርዓት ብሰርሖ ግፍዒ ድቃስ ከይስምዖ ዘለኣለም ክርበሽ መሓገዘ እሞ ኣብዚ ከምዚ ሲ ንስኻትኩም ከም ቤተሰብን የዕሩኽ ኣማኑኤል ኣስራትን ሲ እንታይ ትገብርዎ ፃዕሪ ኣሎ? ናቱ ኩሉ ዓይነት ጀስት ሃብቱ እዩ እዚ። ካልእ ኣብዚ ዓለም ዝገደፎ ነገር የለን፣ ኣብ ማእሰርቲ እዩ ዘሎ። ስለዚ ነታ ዝርከባ ሃብቱ ኣኪብካ ከምቲ እሱ ዝገብሮ ዝነበረ ንሕብረተሰብ ክመሃረሉ ምዝርጋሕ ሲ ሓደ ካብቲ ራእይኹም ጌርኩም ዶ ትሰርሕሉ ኣለኹም? ምናልባት እንድሕር ዘይትሰርሕሉ ኮንኩም ስለምንታይ፣ ድሕር ትሰርሕሉ ኣለኹም ኮንኩም ከ ኣብ ምንታይ ደረጃ በፂሑ ኣሎ? እዚ ክፈልጥ ደስ ምበለና ኣነ። ምናልባት ህዝቢ እውን ብዙሕ ነዚ ሕቶ እዚ ከም ዝሓትት ርግፀኛ እየ። ቴንክ ዩ ዳንኤል ሓወይ፣ ናባኻ ክገድፎ። ጽቡቅ ኣለኻ ጎተና። እዚ ብክስታይ ሒዝናዮ ኣለና። ምናልባት ሞጎስ እውን ክምላኣሉ ክእል ይኸውን እዩ። ሓደ ነቲ ኩሉ ግጥምታት ኣብኡ፣ ግጥምታት ኣብ ዝተፈላለየ፣ ኣብ ዘመን ይኹን ካብኡ ወፃኢ እውን ኣብ ዝተፈላለየ ጋዜጣታት ይኹን ኣብ ካልእ ኣጋጣሚታት ዝተገጠመ ግጥምታት እውን፣ ካልእ ሓፀርቲ ሕጥቦ ፅሑፋት ንኣኻኽቦ ኣለና። ሕጂ ሓደ ሓውና ምናልባት እርጋለም ክትፈልጦ ትኽእል እያ፣ ኣብ ዲሲ ኣሎ ዮሴፍ በርሀ ዝበሃል፣ ምስኦም ኣብ ዜና ኣብ ዘመን ዝነጥፍ ዝነበረ፣ ንሱ ኣብ ዝሓለፈ እዋን ዓብዪ ክሳይ ገይሩ፣ ዓብዪ ስራሕ ሰሪሑ፣ ብኤሌክትሮኒክ ኣርካይቭ ገይርዎ ኣሎ። ነቲ ስራሓት ናይ ኣማኑኤል፣ እተን ክርከባ ዝኽእላ ኩለን ጋዜጣታት ናይ ዘመን ከይተረፋ ማለት እዩ። ካልእ እውን ኮሚታት ኣብ ሓደ ላይብረሪ ኣብዚ ኣብ ኣሜሪካ ኣሎ ኢሎምና ሓታተት ኣለና። እሱታት ኣኻኺብካ፣ ነቶም ናቱ መሳርሕቱን ኣዕሩኽቱን መተዓቢቱን፣ ኣብቲ ሞያ ቁሩብ ክሳይ ዘለዎም ከም በዓል ይርጋለም፣ ይርጋለም ክንረኽባ ኢልና ብዙሕ ግዜ እንዳሓሰብና ኢና ኣይደወልናላን። ኣጋጣሚ በዚ ጉዳይ እዚ ቁሩብ ምስ መፀት ክትዕርፍ ኢልና ቁሩብ ክሳይ ገበርናያን፣ ድሓር ካልእ ክሳያት እውን ነይርዋ። ግን ይርጋለም እውን ኣላ፣ ካልኦት ገዛኢ እውን ኣሎ፣ ካልኦት ሰባት፣ ቀዳማይ ስምዖን ሓጎስ እውን ብኡ ሓዉ ንገዛኢ ምዃኑ እዩ። ብኡ ክሳይ ኣዘራሪበዮ ነይረ፣ ፀገም የለን ገለ ኢልኒ። ሕጂ ሲ ብዙሓት ክሳይ ጌርና፣ ንዕኡ ኣኻኺብና ብመልክዕ መፅሓፍ፣ ከም ዝበልካዮ እዩ። ንሱ እታ ሓንቲ ንዕኡ ሲ ከም ሓድጊ ክትኮኖ ሓንቲ ድያ ክልተ መፅሓፍቲ እቲ ክሳይ ዝኣኸሎ ማለት እዩ። ናይ ምፅሓፍ ሓሳብ ኣሎ። ያ፣ ኣነ ብውልቀይ ብዙሕ ኣብ ኮሚታት ተመክሮታት የብለይን፣ ግን ነቶም ተመክሮ ዘለዎም ኣዕሩኽቱ ሓቲትና ከምኡ ዓይነት ሓሳብ ኣለና። ምናልባት ሞጎስ ክውስኸላ ይኽእል ይኸውን እዩ ነዚኣ። ጎተና ኣለኻ ድኣ? ስማዕ ኣለኹ ደ? እስኪ ስማዕ ኣለኹ ደ? እወ፣ ስማዕ ኣለኻ። ሕራይ፣ እወ፣ ኣለኹ፣ ኣለኹ። ኣብ ቴሌፎን ኣብ መንጎ ጸኒሓ። ያ፣ ቴንክ ዩ። እታ ናይ መጨረሽታ ሕቶይ ዳና ሓወይ፣ ናባኻ ክትብል እያ። ምናልባት ኣብዚኣ ክምልኡላ ክእሉ ክኾኑ እዮም በዓል ሞጎስ ዳሕራይ ዕድል ክህቦም እየ። እታ ናይ መጨረሻ ክሓተካ ዝደሊ፣ ምናልባት ከም ቤተሰብ፣ 19 ዓመት ሓሊፉ ብኸምዚ ብሰንፈላል፣ ኮታ፣ ማለትሲ ሞት ሕፁይ ኮይንካ ክትበኽየሉ ኣይትኽእል፣ ክትርስዖ እውን ኣይትኽእልን። ኣብ ከምዚ ዓይነት ናይ ኩነተ ሰንፈላል 19 ዓመት እስኻትኩም ከም ስድራ ይኹኑ ካልኦት ብዙሓት ስድራታት ኤርትራውያን ብኸምዚ ይሓልፍ ኣሎ። እዚ ኣጋጣሚ እዚ ተጠቒምካ ናብቶም ኣሰርቱ፣ ብቐጥታ ናብ በዓል ኢሳያስ ክንብል ንኽእል፣ ካልኦት ዝምልከቶም ኩሎም ኣብ ኤርትራ ዘለዉ ሰበ ስልጣናት፣ በቲ ሓደ፣ በቲ ካልእ ከዓ ናብ ህዝቢ ኤርትራ ብፍላይ ናብቲ ደላይ ፍትሒ፣ ናብ ኩሎም ፖለቲካውያን ውድባት ክኸውን ይኽእል፣ ሲቪካውያን ማሕበራት ክኸውን ይኽእል፣ ተጣበቕቲ ሰብኣዊ መሰላት ክኸውን ይኽእል፣ ብሓፈሻ ናብ ህዝቢ ኤርትራ ክተመሓላልፎ እትደሊ መልእኽቲ እንታይ እዩ? ማለት እዚ መበል 19 ዓመት ማእሰርቶም ኢና ንዝክር ዘለና እሞ ስጋዕ ሕጂ ኣይተፈትሑን። እቲ ስርዓት ሓላፍነቱ ረሲዑ ጥራይ ዘይኮነ፣ ሸፊቱ ሓንጊዱ፣ ሽፍታ ጥራይ ጨው እዩ ዝኸይድ እምበር፣ ሓደ ሃገር መሓድር እየ ዝብል፣ ቤት ፍርዲ ዘየቕርብ ስርዓት፣ ኣይ ቲንክ ካብ ምጭዋይ ሓሊፉ ዋላ ሓንቲ ካልእ ሓላፍነት ክህልዎ ይኽእል። ነዞም ጨወይቲ እንታይ መልእክቲ ተመሓላልፈሎም? ሓደ፣ ነቲ ምእንቲ ፍትሒ ይሰርሕ ኣለኹ፣ ይቃወም ኣለኹ ዝብል ካብ ውልቀ ሰብ ጀሚርካ ስጋዕቲ ብውዳበ ተወዲቡ ዝሰርሕ ዘሎ እንታይ ክገብር ኣለዎ ኢልካ ትምዕድ ኣብዚ ሰዓት እዚ? Thank you። ዳንኤል፣ ናባኻ ክገድፋ እየ። ያ፣ እወ፣ ከምዚ ዝበልካ 19 ዓመት ንሓደ ሰብ ካብ ዕድሚኡ ቁማር ክትብሎ እንከለኻ፣ ማለት ብጣዕሚ፣ ብጣዕሚ ከቢድ ነገር እዩ። ግን ኪንኡ ከዓ ንሱ ሕራይ ሓደ ህይወት ኣሎ፣ እቲ ተኣሲሩ ዘሎ። ነቲኦም ቤተሰቡ ድማ፣ ማለት ንዕኦም እውን ካብቲ ዕድሚኦም ዕድሚኦም ኢኻ ትበልዖ ዘለኻ፣ ኖ? መዓልታዊ እዩ እቲ ኮንሱም ዝገብሮም። ብህይወት ኮንካ ኣበይ ኣሎ ሓወይ፣ ኣበይ ኣላ ሓፍተይ፣ ኣበይ ኣሎ ቦይ፣ ኣበይ ኣላ ኣደይ፣ እንታይ ኮን ትገብር ትህሉ ኣብዚ እዋን እዚ፣ ኣበይ ኮን ትህሉ፣ ከመይ ኮን ትኽእሎ ትህሉ፣ ከመይ ይኽእሎ ይህሉ እናበልካ ኩሉ ግዜ መዓልታዊ ኣብ ጭንቀትን ክትገልጾ ከቢድ ናይ ስነ ኣእምራዊ ጸላምን ኩሉ ኣብ ከምዚ ኩነታት እዩ ዝነብር ዘሎ። እቲ ኩሉ ሓዉ፣ ሓፍቱ፣ ኣዲኡ፣ ኣቦኡ ተኣሰሮ ህዝቢ ኤርትራ ነው። ሕጂስ ምናልባት ነዚ ኣብቲ ቦትኡ ኣቲኻ ጥራሕ ኢኻ ክትፈልጦ ትኽእል። ከምዚ ደይበጽሖ ኣይፈልጦን እዩ። ምናልባት ነቲ ስርዓት እንታይ እሞ ስርዓት፣ ኣነ ነቲ ስርዓት እውን ዝብሎ ወላ ሓንቲ ክህልወኒ ይክእልኒ። ምክንያቱ እቲ ስርዓት ክሰምዕ እዩ፣ ክሰምዕ ክእል እዩ ትብሎ ስርዓት ኣይኮነን። እዚ ውልቀ ምልክነት ጥራሕ እውን ኣይኮነን፣ ውልቀ መላኽነት ኣይኮነን። ኪኑ ዝኸደ ኣንጻር ኤርትራ፣ ኣንጻር ኤርትራውያንን ኮነ ኢሉ ዝተበገሰ ስርዓት ክሳብ ዝኾነ፣ ንዕኡ ሕጂ ተዛሪብካ እውን ትቕይሮ ነገር የለን። እቲ ሓደ መፍትሒ ስዒበ ክገልጾ እየ ኣብቲ መልእኽተይ ንደላይ ፍትሒ፣ ብሓደ ኮንካ ተቓሊስካ ምእላዩ ጥራሕ እዩ። ካልእ ተዛሪብካ ወይ ብካልእ ኣማራፅታት ቃልሲ እውን ዝኸይድ ስርዓት ኣይኮነን። ግን ኣነ ኪንኡ ሕዝነኒ ናይቶም ምስቲ ስርዓት ወጊኖም ነዚ ኩሉ እዚ ጭካነ እዚ እንዳረኣዩ እንከለዉ እቲ ስርዓት ዝድግፉን ዝሕብሕቡን ስርዓት ኣይተጋገየን፣ ጽቡቕ እዩ ዘሎ መንግስትና፣ ደው ይበለልና ኢሎም ጠጠው ኢሎም ዘለዉ። ምናልባት እንታይ እዩ ኩሉ ግዜ ኣብ ናይ ኤርትራውያን ነገር ብጣዕሚ ደስ ደምመካ ነገር፣ ምናልባት ከምቲ ዓንተ ወዲ በልክዎ ንደይ ንቡር ንቡር ጌርና ካብ ንቕበሎ ነዊሕ ኮይኑ እንድዩ፣ ዓመፅ ኣሎ። ድሓር ድማኒ ስድራ ቤት ጸቢብነት፣ ንስድራ ቤት ካሲ ኣጽቢብካ ትሪኣ፣ እቲ ካብ ኣቦኻን ካብ ኣዴኻን ዝተወለደ ጥራሕ ጌርካ ኢኻ ትሪኣ። ማለት እዚኦም ሕጂ ተኣሲሮም ዘለዉ ኣብ ፈቐድኡ ሲ ኣብ ማንም ቤተሰብ ስድራ ቤት ናይ ኤርትራ እንድሕር ኣቲኻስ ኩሉ ስድራ ቤት ተተንኪፉ እዩ። ብውሕዱ ወዲ ሓወቡኡ፣ ወዲ ሓትንኡ፣ ቤተሰቡ፣ ወዲ ገዛውቱ፣ መተዓቢቱ ካብዚኦም ሓደ እዩ። ግን እቲ ጸቢብነት ናይዚኣቶም ኣብቲ ስድርኦም፣ ኣብታ ናተይ ዝብልዋ ስድራ ክኣቱ ኣለዎ፣ ነገራት ክስቆሮም ብኸምዚ ዓይነት መልክዕ እዮም ዝርእይዎ። ሕጂ እዚ እቲ ድኸፍአ ክሳይ እዩ ማለት እዩ። ንፍትሒ ጠጠው ደይ ምባል። ዋ፣ እዚ እኮ እንታይ በዲሉ? ወዲ ሃገርካ እንድዩ። ካልእ እትረፍ። ቤተሰብካ ይኹን፣ መተዓብይትኻ ይኹን፣ ወዲ ሓደ፣ ኣብ ትሕቲ ሓንቲ ጽላል ሃገር እንዳነበርካ፣ ወዲ ሃገርካ ከምዚ ኮይኑ፣ ካልእ እትረፍሲ ንምንታይ ቤት ፍርዲ ዘይቀርብ ኢልካ ክትማጎት ኣይትኽእልን፣ ክትሓትት ኣይትኽእልን። ሕጂ እዚ ብጣዕሚ ኩሉ ግዜ ዝስማዓካ ከም ቤተሰብ ናይዞም ብግፍዒ ተኣሲሮም ዘለዉ ኣሕዋት ኣሓት ኮንካ ማለት እዩ። ካብኡ ግን ኣብቲ መልእኽተይ ንደለይቲ ፍትሒ ግን ዓንቶ ገዛ ሓጎስ ጽቡቅ ገይሩ ቀሚጥዎ፣ ብድሕሪኡ እውን እርጋኣለም ብጣዕሚ ብጽቡቅ ክሳ ገይራ ኣቐሚጣቶ እያ። ማለት ንሕና እቲ ኣብ ትም ኢልካ ማይ ደይዓቁር ነገራት ኣብ ምጉጅጃልን ኣብ ዘየድሊ ምፍልላያትን ንዑ ኩሉ ወጊድ ኢልና ብሓደ ጠጠው ክንብል ክንክእል ኣለና። ምዝካሮም ጽቡቅ ነገር እዩ። ነማንኤል ንብጾቱን ኩላቶም ምዝካሮም ጽቡቅ ነገር እዩ። ግን ኪንኡ ብዝኽሪ ጥራሕ ደይኮነ ኪንኡ ሲ ጠጠው ክንብለሎም ክንክእል ኣለና። ኪዳንና ክንሕድስ ክንክእል ኣለና። ቀሊል ነገር ኣይኮነን። ሓደ ሰብ ን19 ዓመት ኣይኮነን ንሓንቲ መዓልቲ እሞ ከማን ከምቲ ዝበሃል፣ እርጋለም ምናልባት ትፈልጦ ትኸውን፣ ከምዚ ዓንቶ ዝጠቐስካዮ እቲ ተባሪሩ ዝመጽእ ወይ ሩመር ብክሳይ ትሰምዖ ሲ ገሊኦም ይእሰሩ እዮም ዝብሉኻ ብፌሮ። መዓልቲ ተኣሲርካ፣ ለይቲ ተኣሲርካ፣ ትረፍ 19 ዓመት ሓንቲ ለይቲ ከማን ከባድ እያ። ሕጂ እዚ ስርዓት ሓደ ሓደ እዋን ኣነ ክሓስቦ ከለኹ ንምንታይ ከምኡ ደይ ክሳይ ደይ ገይሩ፣ ንምንታይ ከ ደይርሽኖም? ንምንታይ ደይ ሽዑን ሽዑን ደይጥፎም ነዞም ሰባት እዚኣቶም ኢልካ ትሓስብ ከለኻ ቴሮራይዝ እዩ ዝገብሮም ዘሎ። በዚ ንዓኻ ንዕኦም ከም ደጥፍኦም ዜሩ ዜሩ ከም ዝጠፍኡ ክጠፍኡ ጥራሕ ደይኮኑ ኣብ ዝሓለፈ እዋን እኮ ኣብ ዝተፈላለየ ክሳያት ሰሚዕናዮ ኢና። ዋላ ክሞቱ እንከለዉ ኣብቲ ክሳይ ብመስዋእቲ ክሓልፉ እንከለዉ ኣብቲ እስር ቤታት ኣበይ ከም ዝቕበሩ ኣውፂኡ ኣብቲ ብበዓል ፍልፍል ካብኡ ተበጊሱ ዝውሕዝ ናይ ዒራዒሮ ውሕጅ እዚ ሩባ ኣብኡ ከም ዝቐብሮምን ድሓር እቲ ውሕጅ ሒዝዎም ከም ዝኸይድን ምጥፍኦም ጥራሕ ዘይኮነስ ታሪኾም እውን ንክሕከኽ ሬስኦም ክጠፍእ ኣለዎ ተባሂሉ ይስርሓሉ ዘሎ። ስለዚ ከም ዘጥፍኦም ሙሉእ ብሙሉእ ወሲንዎ ንምንታይ እዩ መብኡ ከሎ ደይረሸኖም እንድሕር ኢልካ ሓቲትካሲ ኪንኦም ክበፅሖ ዝደለየ ሰብ ስለ ዘሎ እዩ። ብኦም ሓሊፉ ነቲ ካልእ ኣብ ክሳይ ዘሎ እስኻ እውን እንድሕር ከምዚኣ ጌርካ ኣብዚ ኢኻ፣ ኣብዚ ጸልማት እዚ ኢኻ ክትኣቱ ወይ እዚ ከጋጥመካ። ንቤተሰቦም ከምኡ ቴሮራይዝ ክገብሮም ስለ ዝደለየ ጥራሕ እዩ እምበር 19 ዓመት መዓስ እዮም ካሕራይ ክፍትሑ? ክንደይ እዩ ከቲ ፍርዲ? 20 ዓመት? 25 ዓመት? ስለዚ ኣነ እንታይ እየ ድብል፣ ኣብዚ እዋን እዚ ዋላ ሕጂ ብዙሕ ግዜ ኣነ ደጋፊ እቲ ስርዓት ወይ ነቲ ምስ ስርዓት ዘሎ ናይ ምዝራብ ክስታይ እውን የብለይን። ምክንያቱ ዳርጋ ሎሚ እቲ በለፀኛ ወይ ብኾነ ሓደ ጥቕማ ጥቕሚ ምስቲ ስርዓት ዝተኣሳሰረ ሰብ ተደይ ኮይኑ ኣብዚ እዋን እዚ ነቲ ስርዓት ብቕንዕና ይድግፎ እየ ዝብል ኤርትራዊ ኣሎ ኢለ ይገምትን። ምናልባት ድማ ገለ ገለ ከዓ ሰኣን ንቕሓት ብዝተፈላለየ ክሳያት ስለ ማኒፕሌት ዝገብርዎም ስለ ዝዝውርዎም መሲልዎም ዝድግፉ እውን ክህልዉ ይኽእሉ እዮም። ንዕኦም ከም ዓብዪ ክሳይ ጌርካ ክትዛረበሎም ግን ኣፀጋሚ እዩ። እቲ ደዓበየ ነገር ኣነ ኩሉ ግዜ ድብላሲ እታ ኩዕሶ ሳባና እያ ዘላ። ነዞም ሰባት እዚኣቶም ድማ ብህይወት ይሃልዉ ነቶም ዘለዉ ማለት እዩ፣ ከነርህወሎም እንድሕር ኮና ንሕና ጥራሕ ኢና። ስለዚ ንሕና ሲ እቲ ዘለየና ፍልልያት ወጊድ ኢልና ብሓደ ንሰርሓሉ፣ ብሓደ ንመፀሉ፣ ሓድነትና ነጠናኽረሉ፣ ሓድነትና ናብ ንቡር ንመልሰሉ መንገድታት ከነናዲ ጥራሕ እዩ ዘለና። እሱ ጥራሕ እዩ ከዓ ንዓኣቶም ፅባሕ ንጎ እንተለዉ ነፃ ክገብሮም፣ እንተደየለዉ ከዓ ደበስ ክኾኖም ዝኽእል ነገር። ዩ ዳና ሓወይ፣ ኣይ ቲንክ ኣነ እኳ ወዲኤ እንደ ኢለ ነይረ፣ ግን ሓንቲ ሕቶ ኣዘኪርካን ናይዞም ደገፍቲ ናይቲ ስርዓት ምስ ኣምፅኻ። ኣብዚ ገዛና ዋላ ኣብዚ ንውዕለሉ ኣብዚ ናህና ሩም ብዙሕ ግዜ እንታይ ኢና ንሰምዕ? እስኻ እኳ ትቃወም ዘለኻ ሲ ሓውኻ ስለ ዝተኣስረካ ኢኻ፣ ኣቦኻ ስለ ዝተኣስረካ ኢኻ እምበር እስኻ እኮ ኣይምተቃወምካን። ኣቦይ ተኣሲሩ ኢልካስ ኣብዚ ክትቃወም፣ ኣቦኻ ተኣሲሩስ ናይ ሃገር ተቃዋሚ ኮንካ ትቐርብ ዝብል ከም ባጫ ዶ ክትብሎ ከም ገለ ኮይኑ ይመጽእ እዩ። ኣቦታትና ነዚ ከብሉ ከለዉ ዕሽነት ናይ ከምዚ ዓይነት ኣካይዳ ክገልጹ ከለዉ እንታይ እዮም ዝብሉ? ሓንቲ ጓል ክትበኪ ጸኒሓስ እንታይ ኮይና እያ? እዚኣ ትም ኢላ ኣዲኣ ሞይታታ። ሕጂ ክትበኪ ነበራ፣ ኣዲኣ ሞይታስ እንታይ ዘብኪ ኣለዋ? እዚ ዓይነት እዩ። ማለት እዚ ከምዚ ዓይነት ኣዘራርባ ናይ ላግጫ ኣዘራርባ ከምኡ እዩ። ሓደ ሰብ ሓዉ እንድሕር ተኣሲርዎ፣ ኣቦኡ እንድሕር ተኣሲርዎ፣ ኣዲኡ እንድሕር ተኣሲራቶ፣ ሰበይቱ እንድሕር ተኣሲራቶ፣ እሞ ከዓ ብዘይ ፍትሓዊ ኣገባብ እንድሕር ተታሒዛሲ ንምቅዋም እኹል ኣይኮነን ዶ ትብል? እዚኣ ጥራይ ንርእሳ ንምቅዋም እኽልቲ ኣይኮነትን ዶ ትብል? ካብኡ ንላዕሊ ስጋዕ ዝመፀካ ኣቦ ከም ዝተልኩስ ሓዉ ተኣሲርዎ ክብሉን እዮም ኢልካስ ካብ ምቅዋም ክትዓርፍ ዝገብር ከምኡ ዓይነት ኣቃጫጭ ዘረባ ኣሎ። ከምዚ ዓይነት ኣጋጢሙካ ድፈልጥ ኣብ ዝሓለፈ 19 ዓመት ብኸመይ ክትምክቶ ጸኒሕካ? ነዚ ከምዚ ዓይነት እንተዘጋጥምከ እንታይ ምበልካዮ? እዚኣ እሞ ሕፅር ኣቢልካ ክትምልሰለይ፣ ድሕሪኡ ብኡ ጌርና ናብ ህዝቢ ክንሓልፍ። Thank you። ብዙሕ ግዜ፣ ብዙሕ ግዜ፣ ብፍላይ ተጋደልቲ ነበር፣ ኣብ ገድሊ ዝፈልጡኒ፣ ናይ ቀደም ብፆተይ ዝነበሩ፣ ሕጂ መብዛሕትኦም እኮ ዳርጋ ናብዚ ደንበ ፍትሒ ይመፁ ኣለዉ። ግን ቅድሚ ንሶም ምምፅኦም ይኹን ዋላ ሕጂ እውን ናብቲ ምስ ስርዓት መሲልዎም፣ ምክንያቱ ብዙሕ ግዜ ኣብ ተጋደልቲ ሓደ ዓይነት ክሳያት ኣረኣእያ ኣለዎ። ኖ፣ ማለት እቲ ድቃወም ሲ ከምዚ ካብ ካልእ ሃገር ዝመፀ ዓይነት ወይ ንሕና እንዲና ኣምፂናያ እታ ሃገር እሞ ገለ ዓይነት ኣሎ፣ ኮታ ዝኾነ ስምዒታት ኣሎ፣ ክትገልፆ ቁሩብ ከቢድ እዩ። ብዝኾነ ብዙሕ ግዜ ድመፅእ ሳይ እዩ፣ ኣብዚ ሶሻል ሚድያ ዝፀሓፈልካ ነገር እዩ። ብዝኾነ ነገር እንድሕር ኣዕሊልካ ወይ ተፀሓሒፍካ፣ ኣይ፣ ንስኻ እኮ ሓውኻ ስለ ዝተኣሰረ ኢኻ ትቃወም ዘለኻ። ግን ኣበያ ትመፅእ እዚኣ ነገር እዚኣ? ኣብታ ዓንተ ዝጠቐስኩዋ፣ እሳቶም ብፀቢብነት ስለ ዝሓስቡ እዮም ንዓኻ እውን ከምኡ ገይሮም ክሳይ ገብሩኻ ማለት እዩ። ኣብቲ ናቶም ክሳይ እዮም ዘእትዉኻ። ሓውኻ ተኣሲሩ እንድሕር ዘይትቃወም ኮንካ፣ ሰብ እኮ ኣብዚ ከልቡ ተኣሲርዎ ይቃወም። ይትረፍ ሓዉ፣ ከልቡ ብዘይ ፍትሓዊ ነገር እንድሕር ክሳይ ኮይኑ፣ ኬድካ ኣብዚ ሓደ ሰብ ምስ ከልቡ ወክ እንዳገበረ እንከሎ፣ ነቲ ከልቡ እንድሕር ኢልካዮ፣ ኣሰንቢድካዮ ጥራሕ ይኸሰካ። ትረፍ ሓዎም። ሕጂ እቲ ዝበልካ ኣሎ፣ ኩሉ ግዜ ዝበሃል ነገር እዩ። ግን ንሳቶም በቃ ንሳ እያ ተዓቕሞም፣ ንዓኻ ኸዓ በቲ ናቶም ዓቕሚ እዮም ዝልክዑኻ፣ በቲ ናቶም ኣተሓሳስባ እዮም ዝመዝኑኻ። ስለዚ ንስኻ ሓውኻ ስለ ዘለካ ትቃወም ኣለካ፣ እቲ ሓዉ ዘይተኣሰሮ ግን ክቃወም የብሉን እኮ እዩ ደስምዕ እቲ ዘረባ። ሓውኻ እንድሕር ሓፍትኻ፣ ዋላ ወዲ ገዛውትኻ ክእሰር ይኽእል እዩ። ድሓትናኻ ጓል ወዲ ሓወቦኻ ክእሰር ይኽእል እዩ። ሓውኻ ተተኣሲሩ ኣብዚኣ እያ ደላ እታ ክሳይ እዮም ዝብሉ ዘለዉ። እታ ሬድ ላይንስ ንሳ እያ እታ። ሕጂ ያ ብዙሕ ግዜ እዩ ዘጋጥም፣ ግን በሃማት እዮም። እንታይ ኢኻ እሞ ክትብሎም እምበር ሓውኻ ተኣሲርካ ተደይተቃዊምካ እሞ መጀመርያ እኮ ሓደ ሰብ ንነፍሱ እዩ ጠጠው ድብል። ንነፍሱ ጠጠው ከይበለ ንካልእ ጠጠው ክብል ኣይክእልን እዩ። እዚ ተፈጥራዊ ነገር እዩ፣ ባህርያዊ ነገር እዩ። ያ፣ ስለዚ ያ የጋጥም እዩ ክብለካ ኢለ። ቴንክ ዩ ዳኒ ሓወይ። እሞ ናብ ይርጋኣለም ክምለስ፣ ገዛ ሓወይ። ኣነ መጎስ እንዴ? እወ። መጎስ፣ ገለ ገለ ዝዘከርክዎን ነገር ነይረን እሞ ንኣን ጥቕስ ኣቢለ ድሕሪኡ ይርጋኣለም ንእሽተይ እንዲኻ። ደሓን ንወፅዓያ ድዩ ዝብለ ዘለኻ? በቃ ንወፅዓያ፣ ሕራይ ደሓን። ኖ፣ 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 ኖ። ንወፅዓያ ደይኮነ እዚ ደሓን ኣያ እቲ ዋጋ ክብሪ ናይቲ ሕብረተሰብ ስለ ትፈልጥ፣ ፀገም የለን፣ ሕራይ፣ በቃ ፀገም የለን። ቀዳምነት እንተሃበቶስ ቅር ኣይብላን እዩ፣ ወፅዓ ኣይኮነን። ሕራይ፣ በቃ ፀገም የለን፣ ፀገም የለን። መጎስ ሓወይ። ብመሰረት በቲ ባህልና ከዓ ይመረቃ ማለት እዩ። ዋላ ሕጂ ኣነ ንስኻን እኮ ክንመረቕ ዝግባኣና ኢና። ሕጂ እዚ ኩሉ ግዜ እንቋዕ ካብ ትምህርቲ ካብ ሰላም ኣተኻ ይግለጸልካ ክንብል ዝግባኣና ተመሊስና መን። ኤኒወይ፣ ሕራይ ጎተና፣ ክቡራት ተኸታተልትና፣ እንታይ ኣብዛ ክጠቕሳ ዝጸንሐ ዳንኤል ገለ ሓንቲ እዚ ስርዓት እዚ ተፈጢርዎ ዘሎ ሲስተም ኣዝዩ እዩ ዝገርመኒ። ምክንያቱ ኣነ ሕጂ ኣብ ኣስመራ ከለኹ ምስ ኣማኑኤል ሲ፣ ምሻሉ ክጽሕፍ ኢለ ይፈትን፣ ኣማኑኤል ግን ኣነ ኣብ ጫምኡ እሱ ኣብ ርእሲ እዩ ነይሩ እቲ ብቕዓት። ኣንታ ወዲ ቀሺ ብዙሕ ኣንብብ እሞ ድሕሪኡ ትምለስ እዩ ዝብለኒ ነይሩ። ሕጂ በቃ ክላእ ከንብብ ፍትን ከም ዝበሎ ዓንተ ወይ ዳንኤል ዝገለጾ መጽሓፍቲ እውን ብሓደ ኢና ነንብቦ። እሱ ግን ፍሉይ ታለንት ነይሩ። ሕጂ ኣብኡ ናይ መጀመርያ ግዜ ኣብ ደቡብ ኣፍሪቃ MDHR ዝብል እዚ ናይ ተምሃሮ ምንቅስቃስ ምስ ፈጠርና ሲ ቀዳመይቲ ዝጸሓፍክዋስ መን እዩ እቲ ኣቦ ብርዒ ኢለ እየ ጽሒፈ ኣማኑኤል ኣብ 2003 መጀመርያ ማለት እዩ። ቅድሚኡ ገዛኢ እውን ዝጽሕፍ ነይሩ እንድዩ። ኣነ እቲ ምስ ጸሓፍኩ ዝመጸኒ እንታይ እዩ፣ ሰባት ስድራ ድዮም ፈተውቲ ድዮም እንታይ ይብሉ፣ ዋ ኣንታ መጎስ ብምጽሓፍካ ብዛዕባ ኣማኑኤል ሲ ኣብቲ ቤት ማእሰርቲ ስቃዩ ተግድደሉ ኢኻ ትኽእል እኮ፣ ስቕ ደይትብል እዮም ኢሎምኒ ሰባት። ሕጂ ረእዮ እቲ ሲስተም ተፈጢሩ ዘሎ። ሕጂሲ በቃ ሽዑስ ክዕበት ነይሩኒ። ኖ፣ ኣነ ኢለ ኣይለ ሲ እንተ ደኣ ስርዓት ምሕረት ዝህብ ኮይኑ ምሕረት ክህብ እዩ፣ ዘይህብ ተኾይኑ ግን ኣይህብን ይሓል። ካልኣይ ድማ ዳንኤል እንታይ ትብል፣ ንምንታይ ሕጂ እንታይ ይቐልል ነይሩ? ተዝቐትሎም ነይሩ ኢሚዲየትሊስ ንሕና እውን ሞት ተኾይኑስ ናይ መወዳእታ እዩ። ምክንያቱ እንታይ ትኸውን ኣለኻ? በቃ ምቻሎ ትቐብጥ ስለ ዝኾንካ ናብ ኩነታት እውን ክትኣቱ ስለ ትኽእል፣ እቲ ማእሰርቲ ግን ጉድጓድ ኣፍ ደገ የብሉን፣ ማእሰርቲ ግን ማዕጾ ኣለዎ ኢልካ ስለ ትሓስብ ብተስፋ 19 ዓመት በቃ ንሕና ሞይትና፣ እሶም ዘይኮኑ እሶም ግቡኦም እዮም ገይሮም፣ ንሕና ግን ምውታት ኢና ማለት እዩ። ሕጂ እንታይ እቲ ጥበበ እዩ? ሕጂ ሎሚ ፍትሑ ጽባሕ ፍትሑ እንዳተባሃለ ከም ዝጠቐሶ ድማ እቲ ንታሪኾም እውን ከይፍትሕ ሕጂ እቲ ሲስተም ተፈጢሩ ዘሎ እዩ። ሓደ ካልእ እቶም በይኑ ይኮነን ዝገብሮ ዘሎ፣ ነፍሲ ወከፍና ኣብ ዝተፈላለየ ግዜ ናይቲ ዓመፅ መሳርሒ ኮይንና ነርና ኢና። ስለ ዝወፃና ግን ከምዚ ንፁሃት ክንከውን እውን የብልናን። እንታይ ንሕና እውን ተሓባበርቲ ናይቲ ወፃዓ ኢና። እቶም ኣብ ውሽጢ ዘለዉ ድማ ነዚ ወፃዓ ዝተሓባበሩ ዘለዉ ካባና ተማሂሮም ንሕና ብፍላይ ተኻኢሉ ገለ ግዜ እቲ ናይ እንታይ ኢኻ ትብሎ ናይ ምንሳሕ ዓይነት ኣነ እዝን እዝን በደል በዲለ እየ፣ ናይ ብሓቂ ከዓ ይቕረታ ሓቶ ነዚ ህዝቢ ኢልና ክነብል ኣለና። ትዝክሩ ተኾንኩም ብብዝሒ ሰብ ንደገ ንኢትዮጵያ ክሃድም ምስ ጀመረሰ G15 እኮ ካብ ቤት ማእሰርቲ ኮይኖም ስደት መፍትሒ ከም ዘይኮነ ደብዳቤ ሰዲዶምልና፣ ብደብዳቤ ገይሮም ጽሒፎምልና እዮም። እንታይ ደኣ ኣብ ውሽጢ ኮይና ክንምክት ከም ዘለና ነዚ እውን ኣይሰማዕናዮን። ስለዚ እቲ ጥበብ ተፈጢሩ ዘሎ ንሕና ካብ ማእሰር፣ ምክንያቱ ሞት ሲ ንሞት ክትገጥማ ኢኻ ትፍትን፣ ንማእሰርቲ ግን ትሃድመላ ስለ ዝኾንና እንዳሃደምና እንዳሃደምና፣ ማለት ሓደ ናይ ብሓቂ ተቃዊሙ ረዚስት ክገብሮ ዝኽእል ኣካል ኣይተፈጥረን። ሕጂ እቶም ደገፍቶም ከዓ እንታይ እዩ ዝገርመኒ ኣነ እዎ በዲሎም ምኾኑ ምስ በለና ሓደ ሓደ ሰዓብ ሓላፊ እዩ፣ ቀረባ ቤተሰበይ እዩ። ሕራይ፣ ኦኬ፣ ሕራይ፣ ድሓን በጣ ትብላ ኣለኻስ በዲሎም ምኾኑ። እቲ ኣብቲ ተሓሕዛ ኸ ቁኑዕ ኣተሓሕዛ ይተሓዙ፣ ፅሩይ መደቀሲ፣ ግቡእ መግቢ፣ ሕክምና ደይወሃቡ ኢልኩም ዘይተሓቱ እቶም ነቲ ስርዓት ተገልግልዎ ዘለኹም፣ እቶም ቀረባ ናብኡ ናብቲ ስልጣን ዘለኹም ኢለ እየ ክሓቶ ፈቲነ፣ ግን ከዓ መልሲ ትረኽበሉን ኢኻ። ስለዚ እዚ እውን ሕጂ እንታይ እዩ፣ ናይ ብሓቂ ናቶም፣ እሳቶም ከምቶም ብሉፃት መስዋእቲ ዝኸፈሉ፣ ኣብ ቅድሚት መስዋእቲ ዝኸፈሉ እዮም። እቶም ንሕና ግን ዝፈጠም ሕጂ በቢዓይነቱ እዩ ክድዓት። ንሕና እውን እቲ በቢ ይደቅቕ ይፍረ ደኣ እምበር እቲ ክድዓት ኣብ መንጎ ተፈፂሙ ከም ዘሎ ክንርድኦ ክንክእል ኣለና። ነዚ እንዳሓሰብና ከዓ ናይ ብሓቂ ናብ ተግባራዊ ቃልሲ ክንኣቱ ክንክእል ኣለና፣ ክንበቑዕ ኣለና። ይኣክል ምስ በልና ሲ፣ ይኣክል እሱራትና ይፋትሑ እንተኢልና ባዕልና ክነፍትሖም ከም ንኽእል፣ ግዜና፣ ገንዘብና፣ ሓንጎልና፣ to the point ንህይወትና ክንህብ ክንዳሎ ይግባእ ይብል። እታ ካልእ፣ እታ ሕጂ እታ ዝገባ መረሳስዒ ምናልባት ሓንቲ ዘይጠቐስኩዋ፣ ኣብታ መንጎ ተኾለፍኩ ክሳይ ዝኾንኩ፣ ናይ ብሓቂ እቲ ዋጋ ድበልካዮ ንዳንኤል ዝሓተትካዮ ኣነ ዋጋ ኣብ ሮቤል ወዲ 8 ዓመት 9 ዓመት ኮይኑ ኢዱ ጠውዩ ኣብ ፓሎ ክበክም ዝጸንሓኒ ናይ ብሓቂ ጥዑይ ኮይኑ ይወፅእ ኢለ ይሓስብ ነይረ። ደቡብ ኣፍሪቃ ከይደ ድሕሪ ንሱዳን ወፂኡ ግን ኣብ ትምህርቱ እውን ሃሲዎ እዩ። እዚ ግን ንኣሜሪካ ወፂኡ ስደት ከዓ ስለ ዘደልድሎ እናሃለ፣ ተማሂሩ ነፍሱ ክኢሉ ምኻዱ ከምቲ ዓንተ ወይ ዝበሎ ገዛኢ ዋላ ዳንኤል ነታ ገዛ እግዚኣብሄር ሲ፣ ኢዱ እምብርና ማለት እዩ። ሕጂ እቲ ተኸፍለ ዋጋ ከዓ ዋላ ኣቦና ኣሳሲ በቃ ብወዱ ሕቡን እዩ። ምናልባት ግን ብኣና ሓዝን ይኸውን በቲ ክንገብሮ ዝግባኣና ደይ ምግባርና። ኣብታ እንታይ ክግበር ኣለዎ ድበልካያ ፈታቲና እንዲና ክንኣኻኽቦ ግን ገዛ እውን ኣሎ ኣትዩ ኣሎ። ኣማኑኤል ግን፣ ምስጋና ጥራሕ ደይኮነ፣ ልዕሊ ሓሙሽተ ዝኸውን፣ ናይ ብርዒ ስም ከም ዝነበሮ እየ ሰሚዐ ዘለኹ ካብ ገለ መሳርሕቱ። ሓደ ሕጂ ካልኣይ ከዓ ምስ ኣብርሃም እውን ተዘራሪብና ነርና። እንታይ እዩ ምስቶም ካልኦት ንበዓል መድሃኒ ሃይለ ንበዓል እቶም ኩሎም እሱራት ዝፈልጡ ኣብ ክንዲ ናይ ሓደ ኣማኑኤል ጥራሕ ጌርካ ተውፃእ፣ ናይ ኩሎም ኣኻኺብካ ከም ቮሊዩም ቮሊዩም ኮይኑ ክወፅእ ከም ፕሮጀክት ክኸውን ዶ ይኽእል ዝብል ሓሳብ እዩ ዝመላለሰኒ ዘሎ ኣነ ከም ውልቀይ። እዚ ልክዕ እቲ ሃገራዊ ግቡእና ናብቲ ቃልሲ እናበርከትና ነዚ እውን ጎኒ ጎኒ ናይቲ ብምሉእ ሃገራዊ ኮይኑ ከም ሓላፍነት ክስከሞ እየ ዘተሓሳስብ በዚ ኣጋጣሚ። I think ደሓን ጠጠው ከብል ኣብዚኣ ምናልባት ናብቲ ገዛ ሕቶታት ክትቅፅል ትኽእል ኢኻ። Thank you. Thank you ሞጎስ ሓወይ። Thank you. ያ፣ ፅቡቅ ጌርካ መሊስካለይ ኣለኻ። እስኪ ይርጋለም ሓፍቲ ኣብ ስቱድዮ ተለኪ፣ ገዛ ሓወይ እውን መፂኻ ከም ዘለኻ ተነጊሩኒ ኣሎ፣ ፈሊጠ ኣለኹ። እስኪ ንይርጋለም፣ ኣብ ማእከል እትው ክነብላ። ያ፣ ኣብዚ ጉዳይ ብፍላይ፣ ከም እቲ ናቶም፣ ጥዒሞሞ ዘለውስ ከም ዝጠዓምክዮ ወይ ትሳቶም ዘለዉ ከም ዝጠዓምክዮ መጠንሲ፣ እዚ ሕብረተሰብናስ እንታይ ክገብር ኣለዎ ትብሊ? ብሓፈሻ ናብቲ ገፋዒኦም እንታይ መልእኽቲ ከተሕልፍ ትደሊ? ናብቶም ንሕና ንዕዘብ ዘለና ግፍዒ ክስራሕ የብሎን ኢልና ንዕዘብ ዘለና በቲ ሓደ፣ በቲ ሓደ ከዓ ነቲ ገፋዒ ዝድግፉ ዘለዉ በቲ ሓደ፣ ብሰለስተ ቃራና እሞ ረኣዮ። እቲ ገፋዒ ባዕሉ ኣሎ። ኩሉ ግዜ ምስ ጨከነሎም ሓንቲ መዓልቲ ከማን ብዛዕባኦም ራህሪሁ ደ ይፈልጥ። በቲ ሓደ ከዓ ንሕና ንቃወም ኣለና እንዳበልና ግን ከዓ ብውሕዱ ሓደ እሱር እውን ክነፍትሕ ዓቕሚ ዘይወነና። በቲ ሓደ ከዓ እቶም ደገፍቲ ናይቲ ስርዓት ኣለዉ። ቤት ፍርዲ፣ ዘይፈልጦም፣ ጠበቓ ዘይፈልጦም፣ ቤተሰቦም ዘይርእይዎም ን19 ዓመታት፣ ብግፍዓዊ ኣገባብ ዝቕይድ ስርዓት ዝድግፉ። ነዞም ሰለስተ እዚኣቶም ብዝተፈላለየ መልክዕ እንድሕር ደኣ ትርኢና ኮንክሲ እንታይ መልእኽቲ መተሓላለፍክልና? ሎሚ ኣብ መበል 19 ዝኽሪ ማእሰርቲ ናይዞም ኣሕዋትና፣ ናይ ኣያታትና፣ ናይ ኣሕዋትና ኮታ። Thank you. ኣይመጻኽን ኣለኺ ይርጋለም፣ ኣይሰምዓክን ኣለኹ። ኣይደየብክን ኣለኺ። ኦኬ፣ ገለ ድምፂ ዝሰማዕኩ ጥዒምኒ። እስኪ። ሕጂ መፂእ ኣለኹ። ተዓፅየ ፀኒሐ፣ ዓፅየ ፀኒሕኩ መስለኒ። ኦኬ። ሕቶታትካ ብግቡእ ሰሚዐዮ እየ። እዚ ብዙሕ ግዜ ሲ ጸማምን ጽሙማንን ጸማማትን ሲ በበይኑ ምዃኑስ ድሒረ ማለት ክርድኣኒ ጀሚሩ ማለት እዩ። እዚኦም ፅሙማን ንብሎም ናይ ምስማዕ ፀገም፣ ናይ እዝኒ ፀገም ዘለዎም፣ ፀማማት ንብሎም ከዓኒ ከምዚ ኣብ ዓድና ዘሎ ስርዓት ማለት እዩ። ስለዚ ምስ ፅሙማን ክረዳዳእ እኽእል እየ፣ እንተ ብምልክት እንተ ብገለ። ምስ ፀማማት ግን ክትረዳዳእ ኣይትኽእልን ኢኻ። ስለዚ ናብዞም ፀማማት ዝኾን መልእኽቲ የብለይን፣ ወላ ሓንቲ ክብል ኣይክእልን እየ። ነዚኦም ደገፍቲ ኣብ ኮቴሽን ደገፍቲ ዝብሎም እምበር ዝድገፍ ኣብ ዘይብሉ እዮም ዝድግፉ። ስለዚ ደገፍቲ ምባል እውን ቁሩብ ክስታይ ገብረኒ እዩ፣ ግን ኣብ ኮቴሽን እቲ ደገፍቲ ሕቶ እዩ ዘለኒ። ማለት ሃገር ንዘዕኑ ዘሎ፣ ህዝቢ ንዘፅንት ዘሎ ኣብ ጎድኑ ምዃንሲ ብዛዕባ እምኒ ድዩ ብዛዕባ ገረብ እዮም ድሓስቡ ሕቶ እዩ ዘለኒ። ማለት ሓደ ሓደ ግዜስ ከምዚ ነቲ ናቶም ስነ ኣእምራዊ ኩነታትስ እንታይ ኮን ይሓስቡ ይኾኑ፣ እንታይ ማለቶም ኮን ይኸውን፣ ንምንታይ ኮን እዮም ዝድግፉ ዝህልዉ፣ ነቲ ዓመፅ ድዮም ብልክዕ፣ ነቲ ጎነፅ ድዮም፣ ማለትሲ ንሓደ ሰብ ቀቲሉ ምስ ሓለፈስ ነቲ ካልኣይ ንክቐትሎ ድዮም ዘተባብዑ? ማለት እንታይ ይስምዖም ይኸውን? ማለት እንታይ እዮም ዝብሉ ብቲ ርእሶምስ ምፍላጥ ስለ ዝፅግመኒ ሕቶ እዩ ዘለኒ ንዕኦም። ንምንታይ ማለትሲ ንዓና ዘይረኣየና ክድገፍ ዘለዎ ሸነኽ እንድሕር ኣለውንሲ ምናልባት ምክንያቱ ካብ ንቡር ወፃእቲ ስለ ዝኾኑ እዞም ሰባት እዚኣቶም ካብቲ ልክዕ ዝኾነ ሰብ ፍጡር ክገብሮ ዝኽእል ነገራት ወፃእቲ ስለ ዝኾኑ ምናልባት ዘይተረኣየና ነገር እንድሕር ኣሎስ እንታይ ኮን እዮም ዝድግፉ? ነቲ ቅትለት ድዩ፣ ነዚ ዓመፅ ድዩ፣ ነዚኣ ድዮም? ሕጂ ንኣማኒኤል ከምዚኣ ድገበረ እንድሕር ዝዕምፁ ኮይኖም ሲ እንድሕር ዝድግፉ ኮይኖም ሲ ንዳንኤል ኮላይ ክሳብ ከምኡ ዝገብሮ ወይ ንሮቤል ኮላይ ከምኡ ስጋብ ዝገብሮ ድዮም? እንታይ እዮም ዝገብሩ ዘለዉ ኣይርድኣኒ። ስለዚ ሕቶ እምበር መልእኽቲ የብለይን። ናብዞም ንቃለስ ወይ ለውጢ ንምምፃእ ፃዕሪ ንገብር ኣለና፣ ቃልሲ ነካይድ ኣለና፣ ፍትሒ ንደሊ ኣለና ንብል ከዓ እዚ ሓደ ከም ዕድል ድዩ ወይ ሕማቕ ዕድል ድዩ ፅቡቕ ዕድል ሲ ፀላኢናስ ፍሉጥ እዩ፣ ዓማፂናስ ፍሉጥ እዩ። ስለዚ ኣብ ንፀገምና ቀዳምነታት ኣብ ምሃብሲ ወላ ሓደ ይኹን ሽግር የብልናን። ሓደ ሓደ እዩ ማለት እዩ። ስለዚ እንድሕር እዚ ከቢድ ፀገም ክረኣየና ዘይክእል ኮይኑ ናብኡ ትኽ ኣቢሉ ዝወስድ መንገዲ እንድሕር ክሳብ ክንድኡ እዚ ፅልግልግ ዝብለና ኮይኑስ ብተዘዋዋሪ መንገዲ ነቲ ስርዓት ካብ ምሕጋዝ ማለት ንክጓዓዝ ዝደለየ፣ ንናይ ብሓቂ ድሌት ዘለዎ፣ ሕልሚ ዘለዎ፣ ባህጊ ዘለዎ፣ ቃንዛ ናይቲ ዝተወፅዐ ዝስምዖ ሰብ ብምሕላኽ ወይ ነንሕድሕድና ብምጥምማት ብተዘዋዋሪ መንገዲ ነቲ ዓመፅና ካብ ምንዋሕ ኢዶም ክስሕቡ እየ ዝሓትት። ስለዚ ዘለኒ መልእኽቲ ከየንዋሕኩ እዚኣ እያ። ግን ኣነ ኣብ ኣሜሪካ ወይ ኣብ ካናዳ የለኹን፣ ምክንያቱ ፍርቂ ለይቲ ሓሊፉኒ እዩ ዘሎ፣ ኣብ ግምት ከተእትውኒ ማለት እዩ። ደሓን ፀገም የለን። በቃ ቀሪብና ኢና፣ ቀሪብና ኢና ክነፋንወኪ ኢና። ምናልባት ስለዚ ንዓይ ተተፋንውኒ ፅቡቅ ነይሩ። ሕረ ክነፋንወኪ ኢና። ቅድሚ ምፍናውና ግን ምናልባት ንማእሰርቲ ኣመልኪትኪ ገለ ግጥሚ እንተለኪ ክንዝክሮ እውን ስለ ዘለና ብገለ በቲ ስቅያት ሓንቲ ግጥሚ እንተትብና እሞ ኣነ ብወገነይ ድሕሪኡ ሲ እቲ ዝኣክል ከማን ኢልክና ኢኺ ርግኣለም ሓፍተይ። I know ኣብ ጀርመን ከዓ ሰዓት ክንደይ ከም ዘሎ ርዳእኒ እዩ። ግን ቁሩብ ያ መደቀሲ ንዓና እውን ገለ ዝኾነና ግጥሚ ምደለና ሓንቲ። ያ፣ thank you። ሕራይ፣ ዋ፣ እቲ ግጥምታተይ ብምሉኡ ናይ ቤት ማእሰርቲ እንድዩ ኮይኑ ሕጂ፣ ኦኬ፣ ምስቲ ርእስትና ዝያዳ ክትከደልና ትኽእል። መን እዩ ዝተዛረበ ትብል ኣብታ መፅሓፍ ዘላ። ንእግረ መንገደይ ከዓ ዓንተቦይ እዘን ግጥምታት ዝተጠቐምካለን ካብ SBS እንዲኻ ወሲድካየን። ስለዚ ንዓይ ዘይምፍቃድካ ኣይትሰከፍ፣ ንSBS ግን ክሬዲት ምሃብ ከድልዮም እዩ ዝኸውን። ካብ SBS እየን ተወሲደን መስለኒ። Thank you። ሕራይ፣ ሓቅኺ። ኦኬ። እወ። መን እዩ ዝተዛረበ? ኣብቲ ርሑቕ መገሻይ፣ መገሻ ውሽጢ ዓዲ፣ ዝርካበይ ወሲዱ፣ ዝተሓልፈ ብራዕዲ። ሰብ ነይሩ ፈጺመ ዘይርስዖ፣ ሰብ ከሎ ምስ ኣራዊት ዝሰርዖ። ክሰምረልና ተግባሩ ምስ ስሙ፣ ተመን ዝበልናዮ ተመን ናይ ዘመኑ። ሓላዊና ኮይኑስ ሕልፍነት ዘላቶ፣ ከከላብት ኮግባዕብዕ ብዘይ ሕቶ፣ ኣሰይጥና ሰልጣን ዝሃበቶ። ሓንሳብ ዝኸውን በዓል ነገርና፣ ሓንሳብ ዝኸውን ፈራዲና፣ ሰብ ነይሩ ዘይናይ ሰብ ተግባሩ። ተታዕኒኑ ኢሉ ጥልዕ፣ ከርዕደና ኢሉ እሞ ይመጽእ። በቲ ኮሊሉ፣ በቲ ሓሊፉ፣ ነቲ ኣፍጢጡ፣ ነቲ ዘሊፉ፣ የርዊ ጽምኡ፣ የዕግብ ንወልፉ። ኣብቲ ሸላታት ሰብ ኣሎ፣ ብርሃን ዓይኑ መንደቕ ዝኸልከሎ፣ ጥዕንኡ ጎነጽ ዘሰንከሎ፣ ንስቓዩ ጼሩ ዘይከኣሎ። ሰብ ኣሎ፣ ሰብ ኣሎ ምስ ሕልሙ ምስ ባህጉ፣ ተኾርመ ዝተባህለ ባህጉ ተሓዲጉ። ሰብ ኣሎ፣ ሰብ ኣሎ፣ ሰብ ኣሎ ምስ ሕልሙ ምስ ፍቕሩ፣ ተስፋ ሒዙ ዝቖጽራ ተዕምሩ። ሰብ ፍሩይ፣ ሰብ ረዚን፣ ሰብ ከውሒ፣ ሰብ ሓጺን፣ ሰብ ኣሎ። ንዕኡ ግን ነዚ ግዜ ዘገበሎ፣ መካነ መቓብር ግዲ እዩ ዝመስሎ። ድምጺ እንተሰምዐስ ድምጹ ይብሎ። ዝብሎ ኣይፈልጥን፣ ይስቀል ትግኑ። መን ዝተዛረበ? ምስ ሕትኡ የንጎልሕጦ ዓይኑ። ሓቁ ኸኣ ዝሞተ ዶ የድሂ ኮይኑ፣ ቀቢርና እንደ ግዲ እዩ ተኣማሚኑ። ያ። ቴንክ ዩ ወርቅኣለም ሓፍተይ። ያ። ኣኒልና። ባይ ዘ ወይ፣ እዛ መጽሓፍ ክተዘርጊሓ ድያ ወርቅኣለም? እወ፣ ተዘርጊሓ እያ። ኦንላይን ኣላ። እዚ ካብ ኦም ኩሉ ፓብሊሸርስ እዮም ዘርጊሖማ ዘለዉ። ስለዚ ኦንላይን ኣላ። ብባዕሉ ብፖስታ፣ ብክሳ ገይሩ ካብ ዋጋ ብናቱ ወጻኢታት እዩ ናብ ዓዲ ከብጽሓ ወይ ከብጽሓልኩም ዝኽእል። ኦንላይን ክትእዝዋ ትኽእሉ ኢኹም። ብጥሙር እንድሕር ደሊኹም ከኣ ኣነ ክተሓባበር እኽእል እየ። ንኣብነት ናብ ካናዳ፣ ናብ ኣሜሪካስ ብጥሙር ናይ ጉጅለ 20፣ 30 ወይ ገለ ከምኡታት ስለ ዝጠልቡ፣ ከምኡታት እንተደልዩ ከኣ ምስ ፓብሊሸር ከራኽበኩም እኽእል እየ። ስለዚ ተዘርጊሓ እያ፣ ኦንላይን ኣላ። ቴንክ ዩ። ሕጂ ኣብ ኦንላይን ድሕር ክረኽብዋ ወይ ብኦንላይን ድሕር ክገዝእዋ ደልዮም ሲ፣ ምናልባት ኣብቲ እም ኩሉ ብናይ እንግሊሽ ክስታይ ብላቲን፣ እም ኩሉ ፓብሊሸርስ እንድሕር ኢሎም ኣብ ፌስቡክ ክመጽእ እዩ። ሽዑ እቲ ሊንክ ኣብኡ ኣሎ፣ እቲ ናይ ዕዳጋ ማለት እዩ። ስለዚ ኦርደር ምግባር ጥራሕ እያ ተድልየካ። እዚ ብናይቲ ፓብሊሸር ወጻኢታት እዩ ናባኻ ትመጽእ፣ ናይ ፖስታ ገለ መለ ካብ ባዕሉ ይሰዶ። ከምታ ኣብታ ድኳን ትዕድጋ እያ ማለት እዩ። እንታይ እያ ትብል እታ ኣርእስቲ ናይታ መጽሓፍ? ምናልባት ኣብኡ ከይዶም ሰርች ክገብሩዋ እንድሕር ኮይኖም። ኣለኹ። ኣለኹ እንደ ዝብል ዘለኹ፣ ኣለኹ እያ ትብል። ኣለኹ። ኦኬ፣ ሕራይ። ስለዚ ብሕድሪ ጀጋኑና ፓልቶክ፣ ከምኡ እውን ኣብ ሕድሪ ጀጋኑና ፌስቡክ ኮንኩም ነዚ ፕሮግራም ትከታተልዎ ዘለኹም፣ ግጥምታት ናይ ይርጋኣለም ብመልክዕ መጽሓፍ ተዳልዩ ንምንባብ ተዘርጊሑ ኣሎ ማለት እዩ። ስለዚ ክትገዝእዎ ምስ ትደልዩ ኣብቲ እንኩሉ ፓብሊሸር ከድኩም ክትገዝእዎ ትኽእሉ ኢኹም። እታ ኣርእስቲ እውን ኣለኹ እያ ትብል። ስለዚ ሓደ እቲ ግጥምታት ንምንባብ፣ እቲ ስቅያት ናይቲ ቤት ማእሰርቲ እውን ከም ዘለዎ ብስእላዊ መልክዕ ብግጥሚ ቀሪቡልና ስለ ክኸውን ዝኽእል፣ ነዚ ምንባብ ዳርጋ ምስቶም እሱራት ከም ምርኻብ ጌርና እውን ክንሓስቦ ንኽእል ኢና። ብሕልና ምስኦም የራኽበና እዩ። እቲ ቃላት ብቐጥታ ነቲ ቤት ማእሰርቲ እዩ ዝገልጽ እሞ፣ ኤርትራዊ እንታይ ዓይነት ስምዒት የሕልፍ ኣሎ ኣብ ውሽጢ ቤት ማእሰርቲ ንኽንፈልጥ ናይ ግድን ክንረኽቦ ኣይከድልየናን እዩ። ነዚ ግጥሚ እዚ ምስ ነንብብ፣ ምስቲ ኣብኡ ዘሕልፎ ዘሎ ሽግር ንራኸብ ከም ዘለና ጌርና ንሕሰቦ። ነዚ መጽሓፍ ከኣ ኩላና ክንገዝኦ በዛ ኣጋጣሚ እዚ ብሽም ሕድሪ ጀጋኑና ክላቦ ደሊ እሞ፣ ቴንክ ዩ ይርጋኣለም ሓፍተይ። ምናልባት ቅድሚ ምኻድኪ ትብልዮ ነገር እንተሎ ቅድሚ ምኻድኪ ክትብልና ናይ መጨረሽታ ቃል፣ ካብኡ ግን ነጻ ክንገድፈኪ ኢና። ክንኣስረኪ እንደለና ንሕና ከምቶም ዝኣሰሩኺ። ቴንክ ዩ። ሕራይ። የቐንየለይ። ከምቲ ኣብ መእተዊ ዝበልክዎ፣ ኣብዚ ኣጋጣሚ ተረኺበ ብዛዕባ ኣዝየ ዝፈትዎ ዘድንቆ ኣያይ ኣማኑኤል ኣስራት ምሳኹም ንምዝካሩ ሓቢረ ምሳኹም ስለ ዘምሰኹ ክብሪ ይስማዓኒ። ኣብ ከምዚ ተኣኪብናዮ ዘለና ተመክሮኦም ከምዚ ኣነ ተመክሮይ ንምክፋል በቂዐዮ ዘለኹ ኣብ ዝሓፀረ ግዜ ተመክሮኦም ንምክፋል ነቲ ብናቶም መጭወይቲ ዝተሳቀየ ህዝቢን ስድራ ቤትን ደበስ ዝኸውን ኣጋጣሚ ክርከብ ልባዊ ትምኒተይ ይገልጽ። ንኩሎም ንስድራ ቤት፣ ኣዕሩኽ፣ ፈተውቲ፣ ብፍላይ ንህዝቢ ኤርትራ ከዓ ብሓፈሻ ንዓና ዝኸውን ግዜ የምፅኣልና ወይ ትፅቢትና የሕፅረልና፣ ቀረባ ግዜ ይግበረልና እየ ክብል ዝደሊ። የቐኒለይ ደጊመ ክብረት ይሃበለይ። ንኩልኩም ኣብዚ ኣጋጣሚ ምሳና ሓቢርኩም ደምሰኹም ከዓ ክብረት ይሃበለይ ንዓኹም እውን ደጊመ ማለት እዩ። ብሩኽ ለይቲ ብቋንቋ ጀርመን ማለት እዩ። Thank you, thank you ይርጋለም ሓፍተይ። እስከ ኩልኻትኩም ይርጋለም ሓፍተይ ናይ ምፍናው መተባብዒ ሃቡለይ። ገና እቲ ፕሮግራምና ቁሩብ ክቕፅል እዩ ድሕሪ ይርጋለም፣ ቁሩብ ኣይክነንውሖን ኢና፣ ግን ንይርጋለም ትፋኖ ስለ ዘላ እስኪ ብዓፀፋ ጌርኩም ኣፋንውለይ። ያ ክብረት ሃብኪ ይርጋለም ሓፍትና። ኩሉ ግዜ ምቕልልቲ ኣብ ዝኾነ ቦታ I think ብኩሉ ክሰምዓኪ ከለኹ እቲ ዓቕሚ ኣሎ፣ እቲ ክእለት ኣሎ፣ ብዓብዩ ኻ እቲ ለውሃትካ ኣሎ እሞ I think ብርግፅ ኤርትራዊ ሓፍቲ ትውክል ኢኺ። በቃ ንኤርትራዊት ሓፍትስ ትውክል ሰብ ኢኺ። እሞ ብዘይቀል ዓለም የቐኒየልና ክብለክ ደሊ። እቲ ለውሃት ኣብ ኣማኑኤል ኣብ ካልእ ክንሪኦ ዘምሰና ሓንቲ ኤርትራዊት ትገብሮ እዩ። ካብ ኤርትራዊት ሓፍቲ ትፅበዮ እዩ እሞ የቐኒየልና። ናይ ብሓቂ ብዘይቀል ዓለም ከምዚ ዝዓይነቱ ለውሃት ክተርእና ምምሳይኪ፣ ብፅቡቅ ክትገልፅዮ ምምሳይኪ፣ ብቐጥታ ምስ ኣማኑኤል ክነዕልል ከም ዘምሰና እዩ ንዓይ ዝርዳእኒ። ምክንያቱ ኣነ ይኹን መጎስ ከምኡ እውን ገዛኢ ዋላ ዳኒ ነቲ ቤት ማእሰርቲ ብወረ እምበር ብኣካል ኣይነበርናዮን። ንስኺ ግን እቲ ናይ መሬት ገሃነብ ብኣካል ነርክዮ፣ ካብኡ ወፂኺ ምሳና ምስክርነት ክትህብ ምሲኺ እሞ ናትኪ ምስክርነት ክልተ እዩ። እቲ ሓደ ንኣማኑኤል ከም ኣማኑኤል ምፍላጡ፣ እቲ ካልኣይ ከዓ ነቲ ኣማኑኤል ዘለዎ ንሕና ደይ ንፈልጦ እስኺ ክትምስክርዮ ምኽኣልኪ። I think ክልተ ሰብ ኮንኪ መፂኽና ሎም መዓልቲ፣ ሓንቲ ሰብ ኮንኪ ኮንክን መፂኽና እሞ ብጣዕሚ ኢና ነመስግነኪ። የቐኒየልና። የቐኒየለይ። ኣነ እውን ብሩኽ ለይቲ፣ ብሩኽ ምሸት ግበረልኩም ንዓኹም ከዓ። ኣሜን፣ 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 ኣሜን። ይርጋለም ሓፍተይ ሰላም ለይቲ። ያ እሞ ናብ ገዛኢ ክሓልፍ፣ ናብ ገዛኢ ሓወይ፣ ምናልባት I don't know ቁሩብ ቢለካ ፀኒሐ ኸውን እየ፣ ዝመፃኻ ስለ ዘይመሰለኒ። እታ ሕቶይ ግን ኣነሲ ኩሉ ግዜ 19 ዓመታት በብዓመቱ ነዞም ኣያታትና ንኣሕዋትና ንዝክሮም ኢና። ሓደ ሓደ ግዜ ግን እንታይ ኮይኑ ስምዓና፣ ኣነ ዋላ ክዕድም ከለኹ ንከምዚ ምስ ሕድሪ ጀጋኑና ኮይነ ማለት እየ፣ ቁስሎም ዝጎድኦም ዘለኹ ኮይኑ ስምዓኒ። ምክንያቱ ንዑ ብኸዩ ክንብሎም ኢና ንፅውዖም እምበር ፍትሒ ክነምፅእ ሲ ከምዚ ንግበር ክንብል ኣይንፅውዖም ኢና። ሶ ኣብ ገለ እዋናት ካብ ዓሚ ጀሚርና ከም ሕድሪ ጀጋኑ እንታይ ንሓስብ? Well, at least እዞም ግዳያት ናይ ጭውያ ኮይኖም ዘለዉ ሲ ቤተሰቦም እውን ግዳያት እዮም ኮይኖም። ስለዚ ማሕበር እሱራት ኢልካ ወይ ከዓ ቤተሰብ እሱራት ኢልካ ሲ ሓደ ማሕበር ነቶም እሱራት ዝጣበቕ፣ እሳቶም እውን መሰሎም እዩ ናታቶም ቤተሰብ ክረኽቡ፣ ሃለዋቶም ክፈልጡ፣ ጥዕንኦም ከመይ ከም ዘሎ ከጣይቑ እሞ መልሲ ክወሃቦም፣ ኣብ ሕክምና እንድሕር ክኸዱ ኮይኖም ሕክምና ክረኽቡ፣ ጠበቃ እንድሕር ደልዮም ኮይኑ ጠበቃ ክግበረሎም። ስለዚ ብከምዚ መልክዕ ብማሕበር እንተዝቆሙ ሲ ከመይ ፅቡቅ ነይሩ ኢለ ይሓስብ። እሞ ብዓይኒ ሕግን ብዓይኒ እቲ ማለት ሲ ሰብኣዊ ኣተሓሕዛን ከምዚ ዝዓይነቱ ማሕበር እንተዝምስረት ሲ እንታይ ኣበርክቶ ምሃለዎ ኢልካ ትሓስብ? ነዞም ተኣሲሮም ዘለዉ ይኹኑ ነዞም ቤተሰብ በበይኖም ዝነብዑ ዘለዉ፣ ምናልባት ኣብዚ ገለ ክትብለና እንተኽኢልካ ፅቡቅ ነይሩ፣ ደስ ምበለኒ። Thank you። እስኪ ኣይደየብካን ኣለኻ ኣብዛ ማይክሮፎን ገዛእ ሓወይ። ሓድነትና ቀይሕ ከይህልዎ ረኣዮ። ቀይሕ ፀኒሕዎ። ዳና ሓወይ ካብ ማይክ ባውረድ፣ ኣብ ማይክ ስለ ዘለኻ ውርድ ታሽሙ ትኮነ። ዳንኤል፣ ኦኬ፣ ኣባኻ መድረክ ገዛእ ሓጎስ። ገዛእ፣ ያ። ኦኬ፣ ታንክስ። ሄሎ፣ ሰላም ይስማዕ ኣለኹ ድየ? ከም ምልክት ግበሩ። እወ፣ ንሰምዓካ ኣለና ገዛኢ፣ ንሰምዓካ ኣለና። ኦኬ፣ ኣብ ብዛዕባ ጽቡቕ ቦታ ስለ ዘየለኹ ምናልባት ነዊሕ ክዛረብ ኣይክእልን እየ። እቲ ውጽእ ክብል ጸኒሐ ከኣ ይቕረታ፣ እታ መደብ ከይትሓልፈኒ ኢለ ግን ብዝተኻእለኒ መጠን ክሰምዕ ፈቲነ። ናይ ብሓቂ ድማ ኣዝዩ ዓሚቕ መደብ፣ ልብኻ ዝትንክፍ፣ ሃገራውነትካ ዘዘኻኽር፣ ኩነታት ዘለኻዮን ክትኮኖ ዝግብኣካን ድማ ደጊሙ ጽቡቕ ገይሩ ዘቃልሕ መደብ ምንባሩ ተዓዚበ ኣለኹ። ንኹልኹም ኣብዛ መደብ ተሳተፍኩም ትሳተፉ ዘለኹም ድማ ብጣዕሚ የመስግን። እንደገና፣ I don't know፣ ሃይለ ፍሉይ ሕቶ ሓቲትካኒ ድዩ ሓተትካኒ ኣይፈለጥኩን። ኣጋጣሚ ሕጂ ስለ ዝተኸፈተትለይ ኣትየ። ምናልባት ሕቶ እንተላ ወይ ከምዚ ፍሉይ ናባይ ነገር እንተሎ ክደግመልካ ገዛኢ ሓወይ፣ ደሓን ኣብኣ ከለኻ ኣይሰማዕካንን ማለት እዩ። እንታይ ክሓተካ ጸኒሐ ኣነሲ፣ በብዓመቱ ዝሓለፈ 19 ዓመት ነዞም ቤተሰብ እሱራት በብዓመቱ ክንጽውዖም ጸኒሕና፣ ክነዘራርቦም። ድሕሪ ገለ እዋናት ግን ንሕግዞም ዘይኮነስ፣ እቲ ኩሉ ግዜ ዘሕምሞም ቁስሊ መመሊሽና በሸቕሸቕ ከም ዝብል ንገብሮ ወይ ነራኽሶ ዘለና ኮይኑ ይስምዓኒ። ስቅያቶም ነናውሓሎም ዘለና ኮይኑ ይስምዓኒ። ሕጂ ኣትሊስት ኣብ ሓደ እዋንሲ ኣብ ክንዲ ብኸምኡስ ብገለ ንዕኦም ክሕግዞም ብዝኽእል፣ ኣትሊስት ቤተሰብ እሱራት ብሓንሳእ ከም ማሕበር ክጥርነፍሉ ዝኽእሉ፣ ነንሕድሕዶም ክብልሉ፣ ክደባበስሉ ዝኽእሉ፣ ነንሕድሕዶም ክተሓጋገዝሉ ዝኽእሉ በቲ ሓደ፣ በቲ ሓደ እውን ብሓባር ኮይኖም ስለቶም ብግፍዓዊ ኣገባብ ተታሒዞም ዘለዉ መቕርቦም፣ ቤተሰቦም ከጣይቕሉ፣ ማለትሲ ናይ ጠበቓ መሰሎም ክሕልወሎም፣ ኣብ ቤት ፍርዲ ናይ ምቕራብ መሰሎም ክሕልወሎም፣ ክሲ ብግቡእ ተመስሪቱ ክሶም ክሰምዑ፣ ናይ ሕክምና መሰል ክሕልወሎም፣ ምስ ቤተሰብ ምርኻብ መሰሎም ክሕልወሎም፣ ክጣበቑ ብሓባር ኮይኖምሲ ከም ማሕበር ክምስረቱ እንተዝኽእሉሲ እንታይ ኣበርክቶ ምሃለዎ? ሓጋዚ ዶ ምኾነ ትብል? ብዓይኒ ሕጊ ከመይ ትርእዮ እየ ክብለካ ደልየ ኣነ ነዚ ምትእኽኻብ ናታቶም ብኸምኡ እንተዝጥርነፉ። ያ። ኦኬ፣ ጽቡቕ ሕቶ፣ ጽቡቕ ርእይቶ እዩ። ካባኻ ንላዕሊ እውን ብዙሕ ኣፍልጦ ክህልወኒ ይክእልን እዩ ኣብዚ ጉዳይ ይብል። እንታይ ኸ፣ ከምዚ ትፈልጦ ኣብቲ ናይ ሰብኣዊ መሰል ጥብቅና ወይ ሕልቅና ክንሰርሕ ዝጸናሕና